قديفهم يخدو أبتسهرة مالتي ماكينة تبلاشاتهم ده قديفهم زخدو وأوريدهم نتا ماكينة مليسهم ما كاله ماكينة حزنا لكم كن متينا ما عبس تنحي لهم ما بسهرة قديفهم بزي حلاوي بزي قرر نقر هو بزي نقل نقر نبو ملو ما أوريدهم كن ملاسينا لهم قديفهم كيدو هجي بقى أبو قديفهم كيدو راسي أمام تشعت معلتك بدي ولا حدا نقر ما يلا قليل ستح قول يخات سهرة حقيقي رأي ورأيو برخايو موها أو مش بونت أنا ندحريت كحاسبو خلاه كمي متينا دينا حجاب زلنا يخاتب البقى التي هوت كتحاسبو خلاها بتعم زس كحكحيو مالت تتي برخات تتحي تقالت عامد تحوطا كمي غيرنا إنا متي خايخا بقى تبل እግዚአብሔር حيلين بر التي بوتاس كمي غيرو تسجيرو يخاتب غادي فما متي غادي فما كيدوم تمليسون قال خويناتهم يا ماكينة قال ماكينة هننصالكم ينايلهم غادي فما مسكدو تشعت معلت غيرنا يبلن حجي زحوي قال ما يلا حجي ناموت يخدلو مالت بمول دخيمه مقام الزراب سينا قلمله بفلاي ما يحسبوا بتصحايتي موت شعت معلتي كون حنت معلتي تصنح كابت عزيز غير مكان غير بقى انا يبل مسكالا ايوديو مچم كيغاغي اندئي ولا زحوي ما قدام سمعنا خديو نخشانو ديم نغلا ديم ብቻ نقدميت يخدو سئيلهم يخدو እጅ ቅድሚት መስከዱ ونسرح እግዚአብሔር ከመን ጌርካ ክትገልጽ ትኽእል መጽሐፍ ቅዱስ ተገንፂላ ጸኒሓቶ ናፍቲ በረኻ ስርዓት እኮ መጽሐፍ ቅዱስ 81 ናሃቱ ተኸፊታስ ከምዚ ሰብ ደንበቦ ድኽፈት ምሻሎ ተኸፊቱስ ኮፊሉ ጸኒሑ እቺ ሰንቢዶም ነቲ መጽሐፍ ቅዱስ ኢሎም እንግዲህ እንታይ ኢሎም መስከዱ ኣብ ትሕቲኡ እስከ እንታይ ጸኒሕዎ ማይ ዝተቀበረ በሃይላንድ ማአት ማይ ኣብኡ ብሑፃ ተቀቢሩ من ቀቢሩዎ ስላሴ ምንፈጥ ረበስ በቃ እታ መጽሐፍ ቅዱስ ግን ኣብ ላዕሊ ተኸፊታል ነው ዝኮ ምልክት እዩ ማለት እግዚአብሔር ሲት መጽሐፍ ቅዱሳዊ ምህላው ለእግዚአብሔር ነገር ምዃኑ እግዚአብሔር ዝገደፈሎም ምዃኑ እዩ ዝነግርንበት ኣብቲ በረኻ ዳማይ እንታይ ማን ክኸብሮ ይሰተበር ኣብቲ በረኻ ስብ ቀቢርካ እንታይ ክትገብሮ እንትማይ أمرات حجي نسو أبتلاني ونعيد نقرن حجي انتايات مصحف قدوس مسايا فيستال مس كامتشاريا مسقلة قديفوا حجي أنا مساي أصنحيا حزيا يلنس مسكدا رسيعوا حجي هيزنايا أنا محزوتي قزا مستملسنا مسرع أخوة مصحف قدوس وبي بجهنا عيهابني إليه هو إذا مصحف قدوس تاريخيا يدنقرن ندر أبي تاريخي زفوا ኣብ ሊብያ ኣብ ሰሃራ ከምዚላ በቃ ተሻዕተ ማዓልቲ ጌርና ምስከድና ዛ መጽሐፍ ቅዱስ ኣብቲ በረኻ ትራእዩ ኣብቲ ሕውፃ በረኻ ምን ይሓስቡሲ እሞ ከዓ ሰብ ገዲፍዎ ከይንብል ንኣብነሲ ሰብ ገዲፍዎ ከይንብል ሕውፃ እዩ በብግዜ ግዜ ክሽፈን ይኽእል እዩ ግርም ይዝብለካ ከም ስርዓት ብላዕሊ ኮፍ ኢላ ተገንፂላ ከምዚ ሰብ ደንብባ ተኸፊታ ኮፍ ኢላ ጸኒሓቶ ሕጂ ንሶም ነታ መጽሐፍ እዮም ድሪኡ እንታይ ኢሎም እዮም ድኸዱ ደለው ተራእዩ መጽሐፍ ቅዱስ ሽዑ ነታ መጽሐፍ ቅዱስ አልዕል ተበለዋ ስማዓት ማይ ዝተቀበረ በሃይላንድ ማዓት ማይ ብሑፃ ተቀቢሩ ጸኒሑ ونت تحياوي نقص انتي زي قبر ناتو سراح بخمي كنت قلت أطفال بقى لإلي أمري كم زاني حنا بتن ماي تزاني حنا شو عمت يوم رديو منا إبلني حجي هما نبزع نزله وعدي زله
جي أقاطامي أنا عبز مسمتاخو حفتي ويتاتني بيجي حزن كبطحوني إلو مسمتو اوكي تامسا خذ مسأت أيكونتن كالا عباي حفتي حاميما حجي مسموتت حزن يم كبطحوني متيوم كابت زلوو ما كالا محزاي نيرا أقاطامي إسا زلاتو بوتا نسون بطحيوو بزخونة مسا محازت كوينم حجي أنا بخمي تفليت أيو تودي ኣብ ሊብያ ኣብቲ ንሕና ዝነበርናዮ መዝረዓ ቴሌፎን ይደውል ነይሩ ከምዚ ዝኸፍለልካ ምስኣንካ ኣደውል ይብሉካ ዶ ሽዑ በቲ ኣገልግሎትካ ይሰዱካ ሕጂ ቆልዓ ስለ ዝነበረና ከምዚ ዝብለካ ወዲ ሓፍተይ ስለ ዝነበረ ድኾነ ክልምን ይኸይድ ከምዚ ኣባ ሃበኒ ከምዚ ኣባ ገለገለ ይብሉ እየ ሕጂ ብኸምኡ ኣብቲ ሊብያ ተራኺብና ኣብቲ ጢልያን ተራኺብና بحنساب بحدا مركب متينا قطعم يعني خيرهون بدحريديو بمچم بحنساب متينا بسكونا ابتدي بينا اب الى ان مستراخبنا ايز نغر نزلو كمزي ዛ መጽሐፍ ቅዱስ ከንዚ አይምለኒ ድሕሪ ክንደይ ከዓ እግዚአብሔር አምላክ ያው ኣብቲ ድብጻሕ በጽሕና ማለት እዩ በቦታና ምስ ሓዝና ሓፍተይ ምስ ሞተት ሓዘን ክበጽሑኒ ምስ መጽ ሕጂ ነታ መጽሐፍ ቅዱስ ሒዝለይ መጽ إذا متحف قدس مجمرة مش تمني يعني رهابني له ده حربك عملت أنا نعيد كتكون كيلو تا متحف قدس نعيه الليلة أنا اللي بيع متحف قدس مال بزخونة متشم إخبار أملاك كبتي تليان بدأوا على حادث أقام كم ذا توريست ده حتى الندي بالليل كم سب قابلو نبي اختقدي دبلن يلا قليلة كم توريست أبزا تبتصح كل عدي بتيه دقر مكة بزح سبع من قدي سنة خال تطوي بلوه يملسوه قال ملعب أنا قد ولا حد دملس النساب يلا بقى أقاطامي بيتسبني رمنا عبدالله رحيمنا يوم شاكوريت مشيت ومني قال ما تشوف كداون تكايرة كندا عدت أحاحي سمت إيمو كن حدا سبجك كان تيكت ولا حدا يتحدث بركس ولا حدا يبلنا إنه قصيرة يبلنا قال ولا يبلنا هنا بجيب تيكت داوي راملا فقعدوا خينو أبزز بتصح عد بتحنا مالتيو نابرا جميرة كل تعمد قاي تقبلونا النيرو نيطاليان 10 سلذنا برني دحر خلت عامت تقبلوا مني እግዚአብሔር አምላክ ይመስገን ናይ ስደት ከዓ ሕጂ ሃይልኪ ቀንዲ ምክንያቱም ሱዳን ከም ለኸይር ልብኺ ዓርፍኒዩ ናብ ሊብያ ከይደ ካብ ሊብያ ከዓ ናብ ጣልያን ክሰግረ ዝብል ልቢ እዩ ድሕሪኡ ዘሎ ናይ ስደት ከዓ ፈተና ኣሎ ሄሉ ዝጅምር ከዓ ክብር ዝበለ ከዓ ኣብዚ ዝጅምር ማለት እዩ ከመይ ነይሩ ናይ ስደት ህይወት ምስ ዓረፍ كيف ዝደለኽዮ ቦታ ምስ በጻሕኺ እንታይ መስል ነይሩ መቸም ማለት ኩሉ ግዜ እንታይ ዲዩ እቲ ደይ ረኣናዮ ነገር ክርኢ እንዲና ንብህክ ምስራናዮ ከዓ ፈጽምና ኣይንቕበሎን ኢና ኣብ ስደት ኣብ ዘለኽዎ ቦታ ምስ መጻኹ ሓንጎለይ ምቕባል ኣብ ጸሊእ እዩ በጣም መጸሊእ እዩ በቃ ማለት ንምንታይ ኣይፈልጥኒ ግን በቃ ለካ መሻለካ ትዝነበርኩ ህይወት ይሓይሽ ነይሩ ኢለ በቃ ኣይፈልጥኒ ግን ጸሊእ እዩ ናይ ዝኹሉ ዋጋ ዝኸፈልኩስ ነዚ ድዩ ኢልከምሽ በቃ ዝኹሉ ኸርተት ዝኹሉ መከራ ዝኹሉ ስደት ሕሰቦ ክንደይ ዓዲ ኢኻ ኸርተት ትልካ መጺኻ ሊብያ ሳሃራ ገለመለስ ተራእኻዩ ግን ስኢሉ ጸልማት በቃ تسب ترى خيو هيوت يقولهم صدرا بيت ملو بحنسب شجرة تقليلهم صوتيو ولا كل نجر سنة جانن تبقى أنا مقبل سينيو إذا كنت عليه ما تشوف يجي كل زي نحواتي كدول الله كله كل زي زبكي بقى أنا عليه قال ما ليه له ما تشوف مجزابير كن كسر حوزه دليل ونجر سلازله يعب زبتحنا أملاح مسكنا ببوتنا أبوتاي تمديبه
ድሕረ 2 ዓመት 2017 ማለት እዩ أمبر مسمت حجي أب كان بخلاه خمس زبلة كان مسك على نبرنا ناقصات أو أيامت مع تبي ما يبلين تسلم مع تبسي يلن أبي يشيط ما يفلت حجي أقعد أمي حنت مع زي نيرا بفيديو تدول اللي مو منافق كوينا كساري كاترحيو و أنت لا كسارك ترحو مسكالي كابد بتخس كساري بتخديتهم كنت بلي نيركي كسارك ترحو تبلن مو بتعمل حزينة بقى تصدق علني مسكالي أو تيمت كهيدك دبلك علندو بتعمل خاص بتعمل تساقين نيرا بقى أنا كهيدك مسكالي أو تيمتي سلمت بزحات حوات تراهم كلهم مسكالو ما بتلي بقى مسكالو ميبقى أنا حجب دامي بقى زيادة دام توجيه النيرة ولا ما أعتب كي قبرك يفلتني أبي كذا يفلتني كشاي حجب دامي بقى بخي أملاخي أنا سك حديثي كحيدك ولا ما أعتب أبكسالي يلن قلقلي بخي شو عقد أمي نصبحيتو سئلنا من قدي ساكت وقت قبرت واتمش نبتي برخة سئلة النافس إلى مسكت وشعو تلا مع توديها صنحان جمس قال بلان قد ما تبع بقى رغد بلتها تلا ما كوفي لا صنيحه النفط منقد تجمل طرح جمل طرح نجح قص إلى بقى الى نزامع تفكيريا بزخونه مچم እንዳጸናህካ እግዚአብሔር ይመስገን አብቶ አናም ቤተክርስቲያን አለው كل ጊዜ ሰንበት ይቀደስ ይው ድህረ 2 ዓመት እንግዲህ እዚ በዓል ቤተይ ተራኺብና ማለት እዩ አጋጣሚ ንሱም ብልቡ ድጽሊ ኮይኑ ጸኒሑ ንእግዚአብሔር አምላክ ዝደሊ ኮይኑ ጸኒሑ አነም በቃ ድሕሪ ሕጂ አነ ፍትሕ ድበሃል ክርኢ አይደሊን እግዚአብሔር አምላክ ቆይበ ሰጊደ ስጋው ደምካ ተቀቢለ ከነብር ዝደሊ ኢለየ ኩሉ ጊዜ ዝንብርከኽ ነይረ ጎይታ ፈቃዱ ኮይኑ بقدس قربان تبرئنا እግዚአብሔር ይመስገን ይሁን ክብሩ ይብዛሕ እሱ ታሪኸኛ እንዲሁ ማለት ክልቴና ሐሳብ አይነበረን አንደበት ይበቃ አንደበት በቃ እሱ ስላሴ ስለዛ ሐሳቡ ወይ መንበር ክልቴና ስለኔ ከዶ አብገዛ ማለት አብገዛ ትናይ አምልኮ ህይወት ጀምርክ ያንክ ማለት በቃ ስደት ምስመጻሁ ቀጥ ይለየው በቃ يسجد يصلي مصحف قدس ينبب بقى مشال لكات هيوتي كله اتي مشال بقى تجبر كايو نعملخ زحزن كايو كمز بنصحه خد دمسسل لي اي مسلنا نيرو بقى كل ጊዜ هيوتي ابطع صايا بقى بتعرف مي تاشمو دقون يبلون يراها دحر حجي اليو بقى انا سلام هيوتي نبر ددلي سدت متي امتحان لها كل بقى بزح نغرات حين كاني اذا اجري اسافيحي كاب زي زرغيحي كاب يدقسلو اسافيحي يدقسلو بوتا ابصح كانيها حجي ግን በቃ ናዓይ ዝኸውን ቅዱስ ቁርባን ተቀቢልና ሰላም ጌርና ንነብር ናዓይ ድኹም ሰብ ሓበኒ ይብሎ ነይረ እንታይ መኽብለካይ ሃንደበት ብዘይ ተሓሰበ ነገር ምዝባዓል ቤተይ አቢልና ማለት እዩ ودينا السما حسبون عيا حسبنن أنا منعو حسبكون كن بقى سلاسي ودي أمهم خلاص كلتنا تزارارينا أب حتصير كزيو حتصير بقى ورحة خمانا يملئن تزاروانا نتودود أنا معلتاتي حولك كارفل أبات نفسنا بتعمي ناقيرنا مجم كل نقر توديو እግዚአብሔር አምላክ ሰናዩ ለከ ቅዱስ ቁርባን ምስትወሲድና ሽዑ ኣብ ቤተክርስቲያን ካባ ኸዲኖ መና ናይ እግዚአብሔር ጸጋ ተኸዲና ማለት በቲ ቅዱስ ቁርባን ማለት ቅዱስ ቁርባን ስለዝወሰድና እግዚአብሔር ግርሞ ኸዲንና ስጋብ ሕጂ ነናልካ ብሰላም ነነብር ኣለና ማለት እዩ ሕጂ ኣብ መንጎ እንታይ ይኸውን ኣነ ሕጂ በቃ
ክነግረካ ይከልኒ ኣእምሮይ ይጭነቕ ብጣዕሚ ይጭነቕ በቃ ጭንታ ኮይኑ እንታይ ገይሩ መስለካ ዝርጉም ብሙሉ ናይቲ ስድራ ቤት እንታሽሙ ኣነ እየ ደቕበል ካብቲ ደዓበየ ስጋብ ድነኣስ ሰብ ናባዩ ደው ኢሉ እዩ ዝኾነ ነገር ድብለኒ ብሙሉ ካብቲ ዓብዪ ስጋብ ሕሳስ ልደ መወዳእታ ሓሳብ ናባዩ ዝመጽእ ኩሉ ሰብ ናባዩ ዝድውል ኩሉ ሰብ ናባዩ ደጨነቐኒ ናይ ኩሉ ሰብ ሓሳብ ሕጂ ኣነ ምፅዋር እንዳሰኣንኩ መጽ በርከስ ኣነ ድቃለስ ደለኹ ኣብዚ መንጎ ድረስ ኣኹልካ ኣብዚ ምስ መጻኹ ሕጂ እዛ ሓፍተይ መናፍቕ ትኸውን አዲስ አበባ ዝነበረት አዲስ አበባ ንዓይ ኣብ ኣባ ግርማ ዝወሰደትኒ ማለት እዩ ሕጂ ንሳ ከዓ ምስ ሓዳራ ዳርጋ 10 ገለ ዓመት እያ ኣብ ቤት ፍርዲ ትመላለስ ነይራ ምስ ተቀዳማይ ሰብኣያ ማለት ድዩ ሰብኣያ ወምስ ኣቦ ደቃ ሕጂ እቲ ንብረት ክመቕላ ስለ ዘይደሊ ዋላ ትዘላቶ ገዛ ብሽሙ ድዩ ማኪና ነይርዋ እሱም በቲ ካምፓኒ ነይርዎም በቲ ካምፓኒ ሽሚው ገለ መለ ብዝኾነ መቸም ን10 ገለ ዓመት ግቦ እንዳሃበ ዳርጋ እቲ ንብረት ከም ደይግባኣ ማለት እዩ ኩሉ ፍርዲ ንዑ ጥራይ ድፍረደሉ ሃብታሚው ሰሊ ይህብ ኣሽኪዕዋ ማለት ድዩ ሰጂ ኣሽኪዕዋ ድዩ በቃ ነቶም ዳኛ ገንዘብ ስለ ዝህቦም በቃ እቲ ፍርዲ ብሙሉ ንዕብኡ እዩ ድፍረድ እሳ ስጋብ ላዕሊ ሰበር ድበሃል ቦታ ስጋብ ኣብኡ በፂሓ እቲ ናይ መንፈስ ስራሕ እውን ኣብቲ ሰሪሑሎ ማለት እዩ ኣብቲ ናታ ህይወትን እዎ እዎ ሕጂ እሱ እንደ ድብለካ ሕጂ እቲ ሰብኣያ ከዓ ይኸይድ እዩ ኣብ ኮሙ ከማን ኣብ ጅዳ ድበሃል ቦታ ኸይዱ እዩ ኣስሪሑ ዝመጽእ ኣብ ጅዳ ሕጂ ብኸመይ ፈሊጥክ እንተይልካና ከዓ ኣብ ደብረ ሊባኖስ እንዳኣምነ ተኽለ ኩላህና ተኣኪብና ኸይድና ሕጂ ኣብኣት መንፈስ ተላፋሊፉ ናይ ሓፍተኺ ማለት እዩ ናይ ሓፍተይ ማለት እዩ እንታይ ከም ድገብሩ ብዕድል ናታ ይሰርሕ ከም ዘሎ በቃ ትዛር መንፈስ ከዓ ንኩላህና ህይወትና ከም ደባላሽወና ገለመለ ብሙሉ ኣብ ኣለፍሊፉ እዚ ዝብለካ ኣብ ደብረ ሊባኖስ ኣምነ ተኽለ ምስከርና ማለት እዩ ሕጂ ንሱ ኣብ ጅዳ ድበሃል ቦታ ከይዱ መዓት ኣሽሓት ከፊሉ ከም ደስርሖሞ ብናታ ዕድል ይሰርሕ ከም ዘሎ ዕድል ናታስ ወሲድዎ ዘሎ ከረም ኮ ሰብኮ ንኽብኣል ሃገር ናብ ስጋብ ካብ ኢትዮጵያስ ናብ ጅዳ ንእግዚኣብሔር ሲ ጸጋ ሃብቲ ንሓተ ኮን ትኽእል ኢና ኮ ብጣዕሚ ግን ኣቋራጭ ስለ ዝኾነ ኩሉ ግዜ ናይ ኣቋራጭ ሃፍቲ ናይ ኣቋራጭ ትምህርቲ ናይ ኣቋራጭ ስልጣን ዝና ሰብ ክደሊ ከሎ ብጣዕሚ ዘሕዝን ኣብ ጥቕኡ ከሎሲ ናይ ሓደ ሰዓት ተጓዒዝካ ቤተ እግዚኣብሔር ኬድካ ናይ 10 ተጓዒዝካ ቤተ እግዚኣብሔር ኬድካ ንእግዚኣብሔር ናይ ልብኻ ደሊኻ በኺኻ ለሚንካ ክበካ ዝኽእል ነገርሲ መዓት ኣሽሓት ከፊልካሲ ሃገር ሰጊርካስ ጅዳ ኸይድካስ ድግምቲ ተስርዕ በቃ እዚ እኮ ብጣዕሚ ዝገርም ኮይ هو ድልፍልፍ ደሎ ማለት እዩ መንፈስ በቃ ከምዘይ ዝገብር በቃ ከምዚ ዕድላ ወሲድና ኢና ከምዚ ንገብር ዶ ወሊዶም ብናታ ዕድል ይሰርሕ ከም ዘሎ ሸቃጣይ ኣነ ዝበለ ማካይን ገለ ማዓት ንብረት ይዘእቱ ማዓት በቃ ሃብታም ማዓት ገዛውቲ ዘለዎ ሕጂ ግን በቃ ብናታ ዕድል ጽቡቕ ስለ ዝኾነ ብናታ ዕድል ይሰርሕ እዩ ሕጂ ረኣይ ኣብዚ እንግዲህ ምልክት ሪኣ ኣላ ግን ከምዚ ከዓ 10 ገለ ዓመት በቃ ኩሉ ነገር ወዲኣ ንእኸት ካራኸር ማለት እዩ ዋላ ነታ ዘላታ ገዛ ከዕድጋ ደልዩ
መቼም ንደቁ ክብል እምበር ቀደም መሐረጆ ነይሩ ቀደም መሸጦ ነይሩ ሕጂ ከምዚ ዝብለካ መን ይወሲድዎ ኣይፈልጥኒ ኣብዚ ምስ መጻፍ ወይ ኣነ መቸም መን ይወሲድዎ ኣብዚ ናይ መናፍቕ ቦታ ትኸይድ እሞ ጓል ኣብኡ ትጠልቕ ሪኢኻ ነታ ዝበርትዐት ሓፍተይ ወሲድዋ በቃ እንዋ ሓደ መዓልቲ እኮ እግዚአብሔር ክመልሳ እዩ እዚ እኮ ቀሊል ነገር ኣይኮነም ማለት መጀመርያ ኣብቲ ቤተሰብ እንድሕር ኣድዩ ካብ ቤተሰብ ካብ ዘርኢ ዝመፀ እንድሕር ኣድዩ እቲ ሲስተሙ እንድዩ የትወካ እዩ ነቲ ዝበርትዖ ሰብ ብኸመይ ገይሩ ካልእ ኣንፈት ይድቕይር እንድሕር ፈሊጥካዮ እንድሕር ካብኡ ወፂኻ እንድሕር በርቲዕኻዮ መንገዲ ድቕይር ተረዲእኻኒ ሓወይም ነይሩ ሰበይቱ ኣብ ኤርትራ እያ ነይራ ደቃ ሒዛ ምስ መፀት እሳኻ ኣብኡ ለካ መናፍቕ ኮይና ኣላ ኣብቲ ኤርትራ ኣነ ይፈልጥኒ እዚ እሱም ከምኡ በቃ ዳርጋ ኩሎም ዳርጋ ናብኡ ኣቢሎም ማለት እዩ ሕጂ ከምዚ ዝብለካ ያው እዛ ሰይቲ ሓወይም ነይራ እሳ ድያ ካልእ ሰብ ድዩ ወሲድዎ ኣይፈልጥኒ መቸም ኣብኡ ተኣቱ ኣብኡ ምስ ኣተወ ድሕሪ ክንደይ እየ ዝሰምዕ መቸም ኣብኡ ምስ ኣተወት ግን ሕጂ እንታይ ኮይኑ መስለካ ኣነ ፈሊጠ ኩሉ ሕጂ ምፅዋር ስኢነዮ ኣነ በቃ በዚ ዝብለካ ዛዕዲ ፀሊእ እዮ ኣለኹ በቃ ሕጂ ኣነ ተሪፈዮ ዘለኹ ናይ ካብ ከመይ ከፀልለኒ ይኽእል ጥራይ ድሓስብ ነይሩ ኩሎም ከምኡ ኮይኖም በቃ ኩሎም ከምኡ ኮይኖም ሕጂ እዛ ሓፍተይ ዝብለካ ኣብኡ ምስ ኣተወት እቲ ህይወታ ብሙሉ ተቐይሩ ራእዮ ሲስተም ናይ ኣጋንንት እቲ ገዛ ፈሊዎ ማለት እዩ ከእምና ስለዚ እቲ ነገር ብሙሉ ተዓርዩ ብሽምግልና ተፈቲሑ እቲ ገዛ ብሽማ ገይሩላ እቲ ማኪና ሕጂ ምናልባት ኣብዚ እንታይ ይብል መሲልኪ ኦርቶዶክስ ኮይና ትፅልይ ትስግድን ስለ ዝነበረት ትቃወማ እያ ነይራ ተዋህዶ ከላ ትፅልን ትሰግድን ስለ ዝነበረት ሕጂ እቲ ሲስተም እቲ ናይ መንፈስ ከመይ ከም ዘቐየራ ራእይ ትፅልን ትሰግድን ስለ ዝነበረት እቲ ካብ ሰብኣያ ዝለኣኽ ዝነበረ መንፈስ ትቃወማ እያ ነይራ ስለዚ እንታይ ክገብር ኣለዎ እቲ ካብቲ ጸሎትን ስግደትን ብታን ከተቋርጽ ኣብ ካልእ እምነት ክትኣትለዋ ማለት እዩ ሕጂ እቲ ሲስተም ሰርሐስ ከምዚ ማለት እዩ ካብ ኦርቶዶክስ ኣውፅኡ እቲ ጸሎት ትቃወሞ ትጽልኽ ትሰግድ ከላ እቲ ዝለኣኽ ዝነበረ ዝተገብረ ናይ ዓድን መተት ገለ ይቃጸል እዩ ኣይክእሎን ይኸዓ ንዕኡ ስለዚ እቲ ሃይማኖቱ ኣኽሒዱ ኣብ ፕሮቴስታንት እትዩ ዘላን ዝኾነ ጾም የለ ስግደት የለ ጸሎት የለ ህይወት ከም ትነብር ገይርዋ ማለት እዩ ስለዚ እቲ መንፈስ ተተማሚዑ በዚ መልክዕ ሰላማ ከም ዝረኸበት ገይሩ ክፋቢልዋ ማለት እዩ እዋ ሕጂ ትደልዮ ብሙሉ ተዓርዩ ማለት እዩ ብሽምግልና እቲ ገዛ ሽማ ተቐየረላ ብቻ ብዙሕ ህይወታ ብዙሕ ተቐይሩ ከምቲ ትደልዮ ኮይኑ ሕጂ ርኢኻ ኣብ ከምዚ ሕጂ ኣነ ሕጂ መጀመርያ ክነገር ከለኹ ድሕሪ ክንደይ ተነጊረ በቃ ከይትሰምዕ እሳ ገለ ኣትብል ነይራ ብዝኾነ ካልእ ሰብ ኣለዎ ወደኮና እዩ ብዝኾነ መቸም ሰሚዐ ምስ ሰማዕኹ ሕጂ ብጣዕሚ ሓዚነ በቃ ብጣዕሚ ሓዚነ ሽዑ ምስ ደወልኩ ብጣዕሚ ሓዚነ በቃ መናፍቕ ካብቲ ኾኒ ክትሞት መሓሸክ ነይሩ ኢለ ኣነ መናፍቕ ኦርቶዶክስ ኮይነ እንታይ ረኺበ ኢላት ኦርቶዶክስ ኮይነሲ ዋላ ሓንቲ ረኸብኩን በቃ ማለትስ ብጣዕሚ ሓዚነ በቃ ምሻለካ ሱፐር ማለት ንከብዶም ዝሓድሩ ዝበለኮ እዚ እዩ ሕጂ እንታይ ድዩ ኩሉ ግዜ ናይ ዓለም ኮይንካስ ስለ ዝተጠመኻ ስለ ዝተሸገርካ ስለ ዝተፈተንካሲ
ኣብቲ ሃይማኖት ሽግር ኣሎ ማለት እዩ ኣይኮነን እቲ ዝሓዝክዮ ሓቂ እውነት ስለ ዝኾነ ሰይጣን ኩሉ ግዜ ኣብቲ ሓቂ ዘለዎ እምበር ኣብቲ ዝሓቂ ዘይብለዎ እንታይ ኢሉ ግዜ ዘጥፍእ መስለካ ግዜ ኣይተፍእን እኮ ኣብቲ ዝነቕሐዩ ሰይጣን ኩሉ ግዜ ስርሑ ዝሰርሕ ኣብቲ ዝፅሊ ኣብቲ ዝሰግድ ኣብቲ ዝናሳሕ ቅዱስ ቁርባን ዝቕበል ቤተክርስትያን ዝመላለስ ቃል ምስ ቃል እግዚኣብሔር ክነብር ዝፅዕብ ሰብ ዳኣ እምበር ፅልኢ ዘለዎ ምስቲ በሊዑን ሰትዩን ዝድቅስ ሰብ ዳኣ እንታይ ኣለዎ እንታይ ሓይሉ ኣብኡ ኣይጠፍእን እዩ መስኡይትስ እንታይ ገደሶ ስለዚ ኣብ ተዋህዶ ስለ ዘለኹ ዝብሉ ስለ ዝተፈተን ኮይኑ ኣክሒድዋ ማለት እዩ ሕጂ ብኣእምሮ ዝዛረብ ኣሎ ከም ዝበልክ ኢኻ እቲ መንፈስ ኣብኣ እንድሕር ኣልዩ ብስነ ስርዓት ለፋደፍ እንድሕር ኮይኑ ነቲ ናታ ሂወት ይቃንዮ ማለት እዩ በቃ ሕጂ ንዓይም ከሕርቕ እንዲድደል ደሎ በቃ ኩሉ ግዜ እንታይ ድዩ ናይ ምድሪ ናይ ዓለም ነገር እንድሕር ንደሊ ኮይና ክህበካ ኢልዎ እኮ ኢየሱስ ክርስቶስ ክህበካ ኢልዎ እኮ ምሽ እዚ ኩሉ መንግስቲ ናተይ እሞ እንድሕር ሰጊድካለይሲ መንግስቲ ስናኻ ክህበካ ኢልዎ ናይ ምድሪ ነገር ንሓስብ ንደሊ እንድሕር ኮይና ኣብ ኢዱ ይክበና ዋላ ሓንቲ ፀገም የብሉ ሕጂ ሪኢኻ ነቲ ኩሉ ነገር ኣቢላ ማለት እዩ ናብኣትያ እቲ ትደልዮ ነገር ከዓ ብምሉእ መፂላ ተዋሂብዋ ሕጂ መፅሓፋት ኣርጋኖስ ሰይፈ ስላሴ ገለመለ ዝነበረ ብምሉእ ኣኪባ ኣላ ኦርቶዶክስ ሓፍቲ ኣላ ንዓኣ ሂባታ እንኳዕ እኳ ካልኣይ ገበረቶ በቃ መስቀል ኣበቲኻ ዓለም ተወዲኣ ማለት እዩ ሕጂ ኣነ ኩሉ ዝኩሉ ምፅዋር ሲኢኑ እዩ በቃ ኩሉ የመሻለካ ናይቲ ደሓለፈ ዝወሰዱ ነፍሲ እሶም ከይፈለጡ ከይዶምሲ ሕጂ ከዓ በቃ ዝብል ነገር በዚ ከምዚ ዝብለካ ብምሉእ ንዓዮም ደናውፁኒ ድኾነ እንተኾነ ንዓዩ ድኾነ በቃ ሕጂ ኣርባዕትዮም ኣሕዋትዮም ኮይኖም ከምኡ ወይ ሰለስቲዮም ሕጂ ሓወይ ምስ ስድርኡ እዚያ ዝብለካ ሓፍተይ እዛ ንእሽተይ ምሳይ ዝመፀት ሓፍተይ ከማን ነዳሃር ከምኡ ኮይና ስለዚ ሰለስቲዮም ኣብ ቀረባ ግዜ ኮይና ማለት እዩ እንዳ ሓወይ ከዓ ምስ ደቆም ሰለስተ ደቆም ሰበይቱ ንሱ በቃ ትገዛስ ዳርጋ ሕንፍሽፍሽ ኮይኑ ሕጂ እንታይ ኮይና መስለካ ቋንቋና ድብልቕልቕ ኮይኑ በቃ ተሓንቲ ነቲ ሓንቲ ደይ ትሰምዕ ባእሲ ገለመለ በቃ ፅቡቅ ኢልካ ሓሰብካዮ ናብቲ ሓደ ከይዱ ካልእ ይኸውን ገለመለ ሕጂ ኣነ እዚ ምፅዋር እንዳሰኣንክዎ መፅ በቃ ኣነ ጥራይ እዩ ዘለኹ ኣነ ሓንቲ ነገር እንተኮይነ ተወዲኣ እዛ ገዛ ፋሒ ሕጂ ኣነ መጨናቕ ጀሚራ በቃ ሓንጎለይ ክነግረካ ኣይክእል ንዓይከ እንታይ ይብለኒ ኣሎ ክትፅለሊ ጥራይ እዛረበክ ብሓሳባት በቃ እዛረብ ስኺ ክትፅለሊ ስኺ ክትፅለሊ በቃ ተስየ ኮፍ ብል ኮፍ ከም ስርዓት ለይቲ ተስየ ኮፍ ታላ ክፅለሊ ዳ ይብል በቃ ሕጂ ኣጋጣሚ ዳርጋ ብድምፂ ዲኻ ትሰምዖ ነርኩ ወይስ ብሓሳብ እዩ በቃ ብውሽጠይ ከምዚ ብውሽጠይ ሲ ክትፅለሊ ኣብ ሓሳብ ስኺ ንዓኺ ከሰንፈክ ዘይከኣለ በቃ ኣነ ጥራይ ታሪፍ እዛ ኦርቶዶክስ ድብለካ ሓፍተይ ስትሰርሓ ነፍቲ እንጀራ ጥራይ እምበር ብዙሕ ቃል ስገለመለ የለን እታ ትቃለሶ ዝነበረት የእትይዋ ብትድደልዮ ሕጂ ኣነ ጥራይ ታሪፍ ሕጂ ምስ መፃኹ ኣብ ናይ ማህፀን ሕክምና ይመላለስ እየ ነይረ ሕጂ እታ ሓኪም ኣጋጣሚ እቲ ናዒ ዝርአየኒ ዝነበረ ነዊሕ ግዜ ተመላሊሰ እቲ ናዒ ዝነበረ ሓኪም ዝርአየኒ ዝነበረ ሓንቲ መዓልቲ እንታይ ብለኒ ደም ምርመራ ግበሪ እስከ ደም ቸክ ግበሪ ይብለኒ እሞ ደም ሂበ ካልኣይ ግዜ ክምለስ ከለኹ እሱ ኣይፀንሓንን ካልእ ጓል ትፀንሓኒ ካልእ ዶክተር ትፀንሓኒ ሕጂ ድትርጉም ሒዘ ከይደ ነይረ ድሓር እንታይ ትብለኒ ነቲ ደም ውፅኢት ሪኣ ማለት እዩ
أمس تصادق تبلني حجي نايكالة مالا يكوننا نحسب زلنا عصم خسيرة قال رأيي تميز كقال سترس عوخا حالي خير عصم خيرة قال لا تني عصم خيرة قال له سلزي زي MRT دبحل زو وش تعطيها تاشم تكون إكسري تلا على التعبي اوكي ده كيس كاتا اخذ مثلا هو MR بس لان حجيلاتني أبكم وشيك تقوري أخي إن حركم وخينو تبلني مرفع له توق يلاتني راي أبتم دوقاتر كمي يحدر كم دخونا مالتي أتمرفع توق يلاتني أبدخونا نايسبنا تيبوتا أبدخونا حبت إن حرمتي كي تبلني راي أبزي ناتكي نورمال حكمنا ديكون أبزي ناتكا مش قالو حكيمكا أو هذه قتلكي عبو هوسبيتالي خد خدت بلن بقى خيدات الرأسي بقى تناويته رأيه تبلن دلا انقدي تمرفئن معلو صعبين سراسي زقبرل تدلوسي بتي ختصلالي خبلك كله بس خا أوام ده كاوخن ده هذا قال زراعات تقسم عندك يتنا كم زبلك كان كله متوار سينا يلخو بتنا حواتي الله كم زخينا نبلك الله كل سب حسابنا بايو زمتو أنا ناي كل سبيد الشكم بقى تناويته بقى خيد جي بقى خنقرك كايك إني بدأ تجني بقى كان زبلك كأن زبع البيت أبي بروحي بقى سلاسي مركز يوم يومني كل جزء بتعمل يسيو أبغون يتطاولوا سجوا بزبطيني أبتحت بيتا مالك حتى دامت أخوت ترجم لك أتابلني وما يا متتصادق أزكو كفيديو دهر ودي كتسير كسايت تسجنني خبلن بوغير خازاربك وا بقى حفتها كيدا بقى حنقولي تجني ونقرك كأني متى شعو ده دنقل ماريا أبلع لي نيرو سألاس على الكي دربيو طريمت كمو طريب لن نتحنقولي انت جرات الكي على الكي دربيو يبلع نعخا حكا دقل مارم كك حاجة اللي دولو بقى على الكي دربيو طريمت بقى كله كرتتي لس لو ما خاب سدتي انت تسيرس انت ايخو خون طريزب انت ايخو خون زود ودسي نعي كيبلسي قال انا اخي اخل الناس انت جنا اشخم انت ايخ قبرني بقى حنقولك نبك جمت مسبالكو اي لمس باخو انت خون كيبلني كم زخم زينوني اما تصادق السخ مش نفعت يا اخي تخم كي تجنا بعد بيتي مالك اچوخي تخم كي تجنا زابير اللون بس زابير مش تأمني اخي ግን ድንግል ማርያም ሲ ኣይትርኣያ መፂኒ በቃ ኣልዕልክ ደርብያ ጥራይ ነዚ ስእላ ኣብ ልዕሊ ዓራተ እዩ ነይሩ እንታይ ጌራትልክ ጥራይ ዝብለኒ እንታይ ጌራት ሰለስተ መዓልቲ ስኢለ ኖርማል ንእሽተይ ስራሕ ሰርሕ ነይረ ኣይከይድኒ ኢለ በቃ ኣይከይድኒ ስራሕ ኣይከይድ ገለ ይከይድ ነዛ ስካላ ብፍርሕ እየ ዝወርዳ በቃ እንታይ ኣብ ሓንጎለይ ዶ ኣሎ እንድሕር ተሴርክስ ኣይትፅገንን ኢኺ ጥራይ كنقرأ كايك إني بزي يماني كم حوي إذن ترسي دهر سلست تمعلتقن تبارا بيرا بتعمل زقر من أنا يودق مش بتهز ودق قوة قال نقر جيرو إذا تسعني دهر سلست تمعلت 5 زبلكا أوكي زي أنا قرأ لا تمالتي له ليت ساعة سلسة لا تصحو يدصلي بتززارة وزارة وانا عينو علي يبكينا بقى حسب خلي أبي اللي خايد بقى أبي بيني الله بقى بسامين دي خاب دابو بمعبراق دي خاب بمعراق بيني خاد الله اتنا عايزة فتركة
أبو تاتيسي بين الله خير بين بونتي زبلك تقال كابي ديودوت أنا لي تزاري بيو ولا خالق بتعمي دكر ساعة سلستنا ليتي ترتس بين الله خير بلو بقى بيني خدليكا من يوم منقونا أتيو أبعينا بقى إذا كله خاب سدت همتحني إذا دي خامتحني بكتب نخس بري خامتحني من يخخل على أي كم يجيرو بقى أبصر دي خو خونو السوس انتاي جيرك نمنتاي ناوي أمتي خايو يبل بقى انتاي بدي السوس بقى كنقرأ كاي كأني يزارب حكي تمزجي بلغوت ام ارك يقبر كا معلت قطرات تحيز اللي عرب معلتي اخو قبر مالتي حكي قدم ذا عرب معلتي تصلي زلو بقى سب جزا بدي مسارات ود سب بدي اسمس انتاي يقبر يدبلو انتاي يقبر نمنتاي فتير كاني نمنتاي كابز بوتا امتحان نمنتاي بقى نزي خامتحاني يدبل بزخنا مچم يبكي سجد يبكي تلي لك حاموس ليت حج حلم ري عربي كرعيه بلك لكم قطره عربيه حاموس حج انت حلم ري تماني مسلنس او افدق تتقعو ابت موصينا تيسي عب تمنسي صلم تمن تتقعو حج خوت دلي مو افت افدق سلازلو ግን موصينا وصي سنمو وانا بخم كوصي حج خمي كيرو خوصاني وقال مسبلكو حاوي يالو سو يመስለኒ بس خسادو حساب بيلو انا كو 5 غيري يسقاتلو يلو طواع يبلو بس خسادو يدحزو بጣም ተአምሪ طواع مسبلو شعو كواخ متياس نتتمن وحيطاتو نتتمن توحطومو كمزي مندق كوينوس زتبربره مندق شالو كمزي ام منغو مندق حجي اما اخل مش تبربوش تيخون حجي تاخواخ نعو وحيط انا تتمنفت صلمات تاعتو كم صالح خمبر نقوسي كم صالح كم حديات يا يكون محرات ركب